ሰላምን ጥዕናን ንምነየልኩም ኣብ መላእ ዓለም ኮንኩም ንመስትያት ቤትና ኣብ ምክትታል እትርከቡ ክቡራት ተኸታተልቲ መደብና፣ ማዕከናት ዜና ዓለም ኣብ ኤርትራ ኣብ ትሕቲ ዝብል መደብና ንሎም መዓልቲ ብዛዕባ እቲ ትማሊ ብኤርትራውያን ስደተኛታት ኣብ ከተማ በርሊን ዝተኻየደ ሰልፊ ጋዜጣታት ጀርመን ክጽብጽባ ውዒለን ኣለዋ እሞ፣ ንዕኡ ብዝምልከት መስትያት ቤትና ማሪና ማይ ዝተባህለት ጋዜጠኛ ኣብ ጋዜጣ ታስ ንዘቕረበቶ ጽሑፍ ተርጒማ ተቕርበልኩም ኣላ። ሰናይ ምክትታል። ኣስታት 1200 ኣብ ጀርመን ፖለቲካዊ ዕቑባ ዝተዋህቦም ኤርትራውያን ስደተኛታት ነቶም ኣብ ኢትዮጵያ፣ ሊብያ፣ ሱዳንን ካልኦት ሃገራትን ተሪፎም ዘለዉ ኣባላት ስድራ ቤቶም ክጥርንፉ ኣብ ትጽቢት ይርከቡ። ዮሃንስ ኣብ ህይወቱ ንፈለማ እዋን እዩ ኣብዚ ናይ ትማሊ ሰልፊ ተሳቲፉ። ንሱ ኣብ ደቡባዊ ክፋል ጀርመን ካብ እትርከብ ከተማ ፓሳው እዩ ናብ በርሊን መጺኡ። እዚ ኣብ ጀርመን ፖለቲካዊ ዕቑባ ዝረኸበ ስደተኛ ኣብቲ ሃገር ን6 ዓመታት ተቐሚጡ ኣሎ። ብምስራሕ ሕብስቲ እውን ሞያዊ ስልጠና ዝወደአ እዩ። ቤተሰቡ ግን ካብ ኢትዮጵያ ናብቲ ንሱ ዘለዎ ክመጹ ኣይከኣሉን። ከምኡ ዝኣመሰሉ ስደተኛታት ብሕጊ መሰረት ቤተሰቦም ክጥርንፉ ይፍቀዶም እኳ እንተኾነ፣ መሰል ምህላውን መሰል ምርካብን ክልተ ዝተፈላለየ ነገር ስለ ዝኾነ ግን ኣይተኻእለን። በዚ ምኽንያት እዮም እምበኣር ዝተነፍጎም መሰል ክሓቱ ልዕሊ 1000 ኤርትራውያን ስደተኛታት ትማሊ ኣብ ፊት መንግስታዊ ህንጻታት በርሊን ሰልፊ ከካይዱ ዝወዓሉ። ንብዙሓት ካብቶም ሰልፈኛታት እዚ ናይ ትማሊ ሰልፊ ኣብ ህይወቶም ናይ ፈለማ እዩ ነይሩ። ካብቲ ዝወዓልዎ ኸኣ ዓቢ ትጽቢት ገይሮም ኣለዉ። ስደት ካብ ምብራቕ ኣፍሪቃ ብምድረ በዳ ሰሃራን በታ ብኲናት ሕድሕድ ትሕመስ ዘላ ሊብያን ሓሊፍካ ንማእከላይ ባሕሪ ቆሪጽካ ናብ ኣውሮጳ ምእታው ከቢድ ስለ ዝኾነ፣ ዝበዝሐ እዋን እቶም ደቂ ተባዕትዮ እዮም ዝደፍርዎ። ብመሰረት ጸብጻባት ኣብ ጀርመን ካብ ዝርከቡ ኤርትራውያን ስደተኛታት እቶም 80% ደቂ ተባዕትዮ እዮም። ካብኣቶም እቶም ዝበዝሑ ብሰንክቲ ኣብ ኤርትራ ዘሎ ዘስካሕክሕ ግህሰት ሰብኣውነት ዕቑባ ተዋሂብዎም እዩ። እዞም ስደተኛታት ሰብ ሓዳር ብምዃኖም ነቶም ኣብ ዝተፈላለያ ሃገራት ፋሕ ኢሎም ዘለዉ ደቆምን መጻምድቶምን ክእክቡ ኣብ ጻዕሪ እዮም ዝርከቡ። ይኹን እምበር ጉዳዮም ንኽሰልጥ ንዓመታት ክጽበዩ ከም ዝግደዱ ኣማኻሪ ስደተኛታት ዝኾነ ኣቶ ዳንኤል ማደር ይሕብር። ንሱ ኣብ ዘረብኡ ቀጺሉ ከምዚ ይብል፣ ኣብ ኤርትራ ኾንካ ንጥርናፈ ስድራ ቤት ብዝምልከት መስርሕ ምጅማር ኣይከኣልን እዩ። ቅድም ናብ ጎረባብቲ ሃገራት ምኻድ የድሊ። ኣብተን ጎረባብቲ ሃገራት ከም ስደተኛ ኣብ ላዕለዋይ ኮሚሽን ስደተኛታት ሕቡራት ሃገራት ማለት ኣብ UNHCR ንኽትምዝገብ ኣስታት 6 ኣዋርሕ ይወስደልካ። ናብ ጀርመን ኤምባሲ ቀሪብካ ጉዳይካ ክትገልጽ ከኣ ናይ 1 ዓመት ቆጸራ ይወሃበካ። እዚ ነዊሕ ናይ ትጽቢት ዓመታት ሓቂ ምዃኑ ከኣ መንግስቲ ጀርመን ብመንገዲ ኣባል ባይቶ ጀርመን ዝኾነት ናይ ጸጋማውያን ፖለቲከኛ ኡላ የልፕከ ኣረጋጊጽዎ እዩ። ሓደ ኣብቲ ሰልፊ ዝነበረ ኤርትራዊ ክገልጽ እንከሎ ከምዚ ይብል፣ ስድራና ናብ ኤምባሲታት ጀርመን ምስ ቀረቡ ክረኽብዎ ዘይክእሉ ወረቓቕቲ ሒዞም ክመጹ ይንገሮም። ኣብ ኤርትራ ናይ ትውልድን ናይ ቃል ኪዳንን ወረቓቕቲ ዝበዝሕ እዋን ኣብ ሃይማኖታዊ ትካላት እዩ ዝፍጸም። መንግስቲ ጀርመን ከኣ ዝኾነ ካብ ቤተ ክርስቲያን ዝቐርብ ወረቐት ኣይቅበልን እዩ። እቲ ንሕተቶ ካብ መንግስታዊ ቤት ጽሕፈት ማሕተም ዘለዎ ወረቐት ከነምጽእ እዩ። በዚ ምኽንያት ከኣ ከባቢ ሰለስተ ርብዒ ዝኾኑ ካብ 6 ክሳብ 8 ኣዋርሕ ኣብ ዘሎ ግዜ ነዚ ወረቓቕቲ ከቕርቡ ስለ ዘይከኣሉ ጉዳዮም ይንጸግ። ገለ ካብቲ መንግስቲ ጀርመን ዝደልዮ ወረቓቕቲ ካብ ኤርትራ ክመጽእ እንተኾይኑ፣ እዞም ስደተኛታት ንስደት ካብ ዝወጽሉ ጀሚሮም ወርሓዊ ንመንግስቲ ኤርትራ ካብ ኣታዊታቶም 2% ክኸፍልዎ ኣለዎም። እዚ ጥራይ ዘይኮነ፣ ካብ ኤርትራ ብምንታይ ምኽንያት ከም ዝወጹ እውን ብጽሑፍ ምኽንያቶም ገሊጾም ናይ ጣዕሳ ፎርም ክመልኡ ኣለዎም። ነዚ ምስ ዝገብሩ እዩ ኸኣ ምናልባት ጉዳዮም ኣብ ቆንስላዊ ቤት ጽሕፈት ክረአ ዝኽእል። እዛ ኣብ ቀርኒ ኣፍሪቃ እትርከብ ንእሽተይ ሃገር ብመንጽር ቁጽሪ ህዝባ ክረአ እንከሎ፣ ናብ ኣውሮጳ ካብ ዝስደዱ ኣህዛብ እቶም ዝበዝሑ ስደተኛታት ዘለውዋ ሃገር እያ። በዚ ጉዳይ ሕቶ ዘቕረበት ፖለቲከኛ ጀርመን ካብቲ ንወጻኢ ጉዳያት ዝምልከት ስራሕ ዝሰርሕ ቤት ጽሕፈት ዝተዋህባ መልሲ፣ እቶም ኣብ ዝተፈላለየ ኤምባሲታት ጀርመን ተቖጺሮም ዝሰርሑ ሰራሕተኛታት ነቲ ዝቐርበሎም ዝተፈላለየ ናይ ኣብያተ ክርስቲያናት ወረቓቕቲ ሓቅነቱ ንምርግጋጽ ሞያዊ ስልጠና ይሓጽሮም እዩ። በዚ ኸኣ ወረቓቕቶም ናብ ኣብያተ ፍርድታት ተላኢኹ ክሳብ ዝጻረ ዓመታት ይወስድ። እቶም ትማሊ ሶኒ ኣብ ጎደናታት በርሊን ዝወዓሉ ኤርትራውያን ስደተኛታት ከኣ ካብ ዓመተ 2014 ገለ ከኣ 2015 ኣትሒዞም ገና ኣብ ትጽቢት ዝርከቡ እዮም። ኣብቲ ሒዞሞ ዝነበሩ ጭርሖ ከኣ "ስድራይ ለይትን ቀትርን ብናፍቖትኩም ነዲደ" ዝብል ጽሑፍ ይንበብ ነይሩ። ክቡራት ተኸታተልቲ መስትያት ቤትና፣ እዚ ክሳብ ሕጂ ክሰምዖ ዝጸናሕኩም ቃል ብቓሉ ከይመላእናን ከይወሰኽናን ካብ ታስ ዝተባህለት ዓባይ ጋዜጣ ጀርመን ናብ ትግርኛ ዝተርጎምናዮ እዩ ነይሩ። እቲ ብወገንና ዘቕረብናዮ መደብ ኣብ ናይ ትማሊ ምሸት መደብና ተዓዚብኩም ኣለኹም። በዚ ምኽንያት መስትያት ቤትና ነቶም ኩሎም ካብ ደቆምን መጻምድቶምን ተፈላልዮም ኣብ ሻቕሎትን ሰንፈላልን ዝርከቡ ስድራ ቤታት ኣብ ቀረባ ፍታሕ ረኺቦም ምስ መቕረቦም ክተሓቋቖፉ ዘለዋ ትምኒት ትገልጸሎም። ብዘይካዚ መስትያት ቤትና ንመጻኢ እውን ድምፂ ኮይና ከተገልግል ምዃና መብጽዓ ትኣቱ። ወትሩ ስለ እትከታተሉና ብልቢ ነመስግነኩም። ሰናይ ግዜ። ሓደ ኢና ድምፂ ህዝበይ ሰማዕኻ ሃየ። ድምፂ ህዝበይ ከበልካ ሃየ። ኩሎም ኾነ ዓምሎ ኾነ ህዝቢ ሃገር ህዝቢ ማገር ሰለለለለለለል ብርኪ ስብርና ኣመል ሕቖ ኣመል እንካን ንህዝቢ ክብር ሆይ ሆይ ክበር ክበር ሆይ ሽብር ሆይ ሸዊተይ ብርኪ ዓይነይ ውህብተይ ኣትሪመይ ምሳኽያታ ልበይ ምሳኺ ዝውለይ ሆይ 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 ኣሸወይና ኣሸዊና ንሕና ንሳ ንሳ ንዓና ዘይንምቀል ሓደ ኢና ድምፂ ህዝበይ ሰማዕካ ሃየ ድምፂ ህዝበይ ከበልካ ሃየ ድምፂ ህዝበይ ሰማዕካ ሃየ ድምፂ ህዝበይ ከበልካ ሃየ ሃየ ኩሎም ኾነ ዓምሎ ኾነ ህዝቢ ሃገር ህዝቢ ማገር ሰለለለለለለል ብርኪ ስብርና ኣመል ሕቖ ኣመል እንካን ንህዝቢ ክብር ሆይ ሆይ ክበር ክበር ሆይ ሽብር ሆይ ሸዊተይ ብርኪ ዓይነይ ውህብተይ ኣትሪመይ ምሳኽያታ ልበይ ምሳኺ ዝውለይ ሆይ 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 ኣሸወይና ኣሸዊና ንሕና ንሳ ንሳ ንዓና ዘይንምቀል ሓደ ኢና ድምፂ ህዝበይ ሰማዕካ ሃየ ድምፂ ህዝበይ ከበልካ ሃየ ድምፂ ህዝበይ ሰማዕካ ሃየ ድምፂ ህዝበይ ከበልካ ሃየ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት መላኺ። ክጣወኺ ግና ንመሰለይ ፍትሒ።